መስትያት ቤትና። ሰላም፣ ከመይ ትውዕሉ ክቡራት ተኸታተልትና? መራሒ ኣሜሪካ ዶናልድ ትራምፕ ንዕለት 2 ሚያዝያ 2025 ከም መዓልቲ ቁጠባዊ ሓርነት ዝተኣወጀላ ዕለት ክትከውን እያ ኢሉ። ንዕለት 5 ሚያዝያ ኣብ ስራሕ ከም ዝውዕል ዝንገረሉ ዘሎ ወሰኽ ግብሪ ናብ ኣሜሪካ ዝኣትዉ ኣቑሑ ንዓለምና ናብ ቁጠባዊ ቅልውላው ከእትዋ እዩ ዝብል ግምት ክኢላታት ኣሎ። ብትራምፕ ትምራሕ ዘላ ኣሜሪካ ንዝተፈላለያ ሃገራት ዓለም ዋላ እውን ንኢትዮጵያ ሓዊስካ በብደረጃ ሓድሽ ናይ ግብሪ ወሰኽ ሕግታት ኣጽዲቓ ኣላ። ኣካይዳ ትራምፕ ተመሊሱ ንህዝቢ ኣሜሪካ ዝጎድእ ናህሪ ዋጋታትን ዝቕባበን ከስዕብ ዝኽእል ሓደገኛ ናይ ቁጠባ ጸወታ እዩ ዝብል ርእይቶ ክኢላታት ቁጠባ እኳ እንተሎ፣ ትራምፕ ግን እቲ ውጽኢት ካልእ እዩ ክኸውን፣ በዚ ነካይዶ ዘለና ወሰኽ ግብሪ ናይ ኣሜሪካ ኢንዱስትሪ ዳግም ክውለድ እዩ፣ ኣሜሪካ ኸኣ እንደገና ሃብታም ሃገር ክትከውን እያ ዝብል ምላሽ ሂቡ ኣሎ። ብዘይካዚ ትራምፕ ኣብ ልዕሊ ስደተኛታት ዘካይዶ ዘሎ ናይ ምጥራዝ መስርሕ ብዝለዓለ መልክዑ ይቕጽሎ ኣሎ። ነቲ ኣብ ጉዳይ ምጥራዝ ስደተኛታት ምስ ኣሜሪካ ምትሕብባር ይገብር ኣሎ ዝተባህለ መራሒ ኤል ሳልቫዶር ከኣ ትራምፕ ኣብ ቀረባ እዋን ናብ ቤተ መንግስቲ ኣሜሪካ ማለት ናብ ዋይት ሃውስ ክዕድሞ ከም ዝኾነ ይግለጽ ኣሎ። ትራምፕ እዚ ብዕለት 2 ሚያዝያ 2025 ወሲንዎ ዘሎ ንመላእ ዓለም ዘተኮረ ቁጠባዊ ኲናት መዘዙ ኣዝዩ ሓደገኛ ክኸውን ይኽእል እዩ ይብሉ ናይ ዓለምና ክኢላታት ቁጠባ። ብዘይካዚ ትራምፕ ንኢራን ምስ ኣሜሪካ ኣብ ጉዳይ ኑክሌሳዊ ቀመም ኣብ ሓደ ስምምዕ ክትበጽሕ ፍቓደኛ እንተዘይኮይና ቅድሚ ሕጂ ተራእዩ ብዘይፈልጥ ኣገባብ ክቐጽዓ ምዃኑ ኣፈራሪሑ። ኢራን እውን ብወገና ግብረ መልሲ ክትህብ ምዃና ትገልጽ ኣላ። ኢራን ክሳብ 2000 ኪሎ ሜትር ርሕቀት ንዝርከባ ሃገራት ዕላማ ክትገብር ከም እትኽእል እያ ትፍክር። ኤማድ ባለስቲክ ሚሳይላት ኣብ ሚያዝያ 2024 ኢራን ኣብ ልዕሊ እስራኤል ኣብ ዘካየደቶ መጥቃዕቲ ኣብ ጥቕሚ ካብ ዝወዓሉ ኮይኖም፣ ኣብ ማእከላይ እስራኤል ኣብ ዝርከባ መደበር ኣየር ናቫቲም ጉድኣት ኣውሪዶም። ካብ ኢራን ናብ እስራኤል ዝሓጸረ ርሕቀት ንመላእ ዒራቕ፣ ሶርያን ዮርዳኖስን ሰንጢቑ ኣስታት 1000 ኪሎ ሜትር ይበጽሕ። እስራኤል 99 ሚእታዊት ካብቶም ተወንጨፍቲ ኣብ ሚያዝያ 2024 ከም ዝዓገተት ገሊጻ። ኣብ ጥቅምቲ ዝተፈጸመ ካልኣይ መጥቃዕቲ ከኣ ዝኾነ ርኡይ ጉድኣት ከብጽሕ ኣይከኣለን። ይኹን እምበር ሚሳይላት ኢራን ክሳብ ክንደይ ርሕቀት ይጓዓዙን ሓይሎምን ጥርጣረታት ስለ ዘሎ ኣብዚ ቀረባ እዋን ናብቲ ኣብ ዲየጎ ጋርሲያ ዝርከብ ወተሃደራዊ መዓስከር ኣሜሪካ ክበጽሕ ይኽእል እዩ ዝብል መግለጺ ኣገዳሲ ለውጢ እዩ። ኣብኡ ካብ መጀመርያ ሰብዓታት ኣትሒዙ ናይ ሓባር ወተሃደራዊ መዓስከር ዓባይ ብሪጣንያን ኣሜሪካን ኣሎ። እንተኾነ እታ ደሴት ካብ ኢራን 3800 ኪሎ ሜትር ርሕቀት ስለ ዘለዋ እቲ መደበር ውሑስ እዩ። ኣብዚ ሰሙን እዚ ኢራን ሻሄድ 136 ቢ ዝዓይነተን ድሮናት ክሳብ 4000 ኪሎ ሜትር ክበጽሓ ከም ዝኽእላ ዝገልጽ መግለጺ ደጊማቶ ኣላ። ዋላ እኳ ብሳልሳይ ኣካል እንተዘይተረጋገጸ፣ ኣብዚ ሕጂ እዋን ኢራን ልዕሊ 2000 ኪሎ ሜትር ክኸይድ ዝኽእል ሚሳይል ዘለዋ ኣይትመስልን። ይኹን እምበር ናብታ ደሴት ንምብጻሕ ከም ሓይሊ ባሕሪ ምጥቃም ወይ ድማ ነቲ ሕጂ ዘሎ ስርዓታት ሮኬት ምቕያር ዝኣመሰሉ ካልኦት መንገድታት ኣለዉ። ኣሜሪካ ኣብ ማእከላይ ምብራቕ ብዙሕ ወተሃደራዊ ሓይሊ ኣለዋ። ኣብዚ ቀረባ እዋን ድማ ኣብቲ ቦታ ክልተ መራኽብ ጽዕነት ነፈርቲ ክህልዋ እየን። ትራምፕ ናይ 4 ዓመታት ናይ ስልጣን ዘመን ጥራሕ እዩ ዘለዎ። ስለዚ እዘን ዓመታት ከይተወድኣ ተቐላጢፉ ኣብ ስልጣን ካብ ዝመጽእ ኣብ ሓጺር ኣዋርሕ ዓበይቲ ውሳኔታት ኣጽዲቑ ኣሎ። እቲ ሕጂ ኣሜሪካ ትኣትዎ ዘላ ባሕታዊ ኣካይዳ ካብ ሃገራት ዓለም እናነጸላ ይመጽእ ኣሎ። እተን ቀንዲ መሻርኽቲ ኣሜሪካ ከም ዝኾና ዝንገረለን ሃገራት ኣውሮጳ እኳ ብትራምፕ ሕጉሳት ኣይኮናን። እታ የማነይቲ ኢድ ኣሜሪካ ዝኾነት ብሪጣንያ ከይተረፈ ናይ 10 ሚእታዊት ወሰኽ ግብሪ ተወሲኑላ ኣሎ። ብተወሳኺ ትራምፕ ንገለ ሃገራት ናይ ጉዕዞ እገዳ ገይርለን ኣሎ። መራሒት ኢጣልያ ጆርጅያ ሜሎኒን ኣውስትራልያዊ ኣንቶኒ ኣልባነስን ካብቶም ፕረዚደንት ኣሜሪካ ዶናልድ ትራምፕ ካብ መላእ ዓለም ናብ ኣሜሪካ ኣብ ልዕሊ ዝኣትዉ ፍርያት ብዘንበሮ ቀረጽ ዝተቖጥዑን ነቐፌታ ዘስምዑን መራሕቲ ዓለም እዮም። ሜሎኒ ኣብ ልዕሊ ሕብረት ኣውሮጳ ዝተገብረ 20 ሚእታዊት ወሰኽ ቀረጽ ጌጋ ክትብሎ እንከላ፣ ኣልባነስ ድማ ኣብ ልዕሊ ፍርያት ኣውስትራልያ 10 ሚእታዊት ቀረጽ ምትእትታው ዘይምኽኑይ ኢልዎ ኣሎ። ሕብረት ኣውሮጳን ቻይናን ሓዊሱ ኣስታት 60 ሃገራት ከኣ ካብ 9 ሚያዝያ 2025 ጀሚረን ግዳይ ዝለዓለ ቀረጽ ክኾና እየን። መሓዛ ትራምፕ ዝኾነት ሜሎኒ፣ እቲ ኣብ ልዕሊ ሕብረት ኣውሮጳ ዝተነብረ ቀረጽ ንኽልቲኦም ወገናት ኣይምጥንን ብምባል፣ ነቲ ንግዳዊ ኲናት ክትገትእ ምስ ኣሜሪካ ኣብ ስምምዕ ክብጻሕ ከም እትሰርሕ ገሊጻ። ስጳኛዊ መዘናኣ ፔድሮ ሳንቸስ፣ ሃገሩ ንኩባንያታትን ሰራሕተኛታትን ክትከላኸልን ኣብቲ ናጻ ዓለም ብተወፋይነት ክትቅጽል እያ ክብል እንከሎ፣ መራሒ ኣየርላንድ ብወገኑ፣ ውሳነ ትራምፕ ኣዝዩ ዘሕዝንን ንማንም ከም ዘየርብሕን ገሊጹ። ሓንቲ ካብተን ብፕረዚደንት ኣሜሪካ ኣብ ጉዳይ ቀረጽ ፍሉይ ኣተኩሮ ዝተዋህበን ሃገራት ቻይና፣ ኣብ ልዕሊ ፍርያታ 54 ሚእታዊት ግብሪ ብምውሳኹ ኣዝያ ከም ዝተሃስየት ይግለጽ። ሚኒስትሪ ንግዲ እታ ሃገር፣ ኣሜሪካ ነቲ ወሰኽ ቀረጽ ብቕልጡፍ ክትስርዞ ብምምሕጻን፣ ቻይና ናይ ገዛእ ርእሳ መሰላትን ረብሓታትን ንምሕላው ጽኑዕ ግብረ መልሳዊ ስጉምትታት ክትወስድ እያ ኢሉ። ግዝያዊ ፕረዚደንት ደቡብ ኮርያ ሃን ዳክሱ፣ ዓለማዊ ኲናት ንግዲ ክውን ኮይኑ ከም ዘሎን እታ ምብራቕ ኤስያዊት ሃገር ግዳይ 25 ሚእታዊት ወሰኽ ቀረጽ ድሕሪ ምዃና፣ መንግስቱ ቅልውላው ንግዲ ንምብዳህ ዝሕግዙ መንገድታት ከም ዝጥምት ኣፍሊጡ ኣሎ። ጃፓን ኣብ ልዕሊኣ ዝተገብረ ወሰኽ 24 ሚእታዊት ቀረጽ ኣዝዩ ዘሕዝን ምዃኑ፣ ስምምዓት ውድብ ንግዲ ዓለም ከምኡውን ኣሜሪካን ጃፓንን ክጥሕስ ከም ዝኽእል ክትገልጽ እንከላ፣ ታይላንድ ድማ ኣብቲ ዝተነብረላ ወሰኽ 36 ሚእታዊት ቀረጽ ክትደራደር ምዃና ሓቢራ። ቪየትናምን ካምቦድያን ሓዊሱ ካልኦት ሃገራት ኤስያ እውን ካብቶም ብሓድሽ ስጉምትታት ትራምፕ ዝያዳ ዝተጸልዋ ሃገራት እየን። ኣብ ላቲን ኣሜሪካ እቲ ዝዓበየ ቁጠባ ዘለዋ ብራዚል ብወገና፣ ነቲ ብትራምፕ ዝተዋህባ 10 ሚእታዊት ምውሳኽ ቀረጽ ንምምካት ትማሊ ረቡዕ ኣብ ባይቶ ሓድሽ ሕጊ ቁጠባዊ ምትሕግጋዝ ኣጽዲቓ ኣላ። ክቡራት ተኸታተልቲ መስትያት ቤትና፣ ንሎሚ 3 ሚያዝያ 2025 ዘዳለናልኩም ትሕዝቶ መደብ ኣብዚ ዛዚምና ኣለና። ጽባሕ ብኻልእ ኣርእስቲ ክሳብ ንራኸብ ደሓን ጽንሑ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።